ኣብ ሊባኖስ ዝመደበሩ ጸረ እስራኤል ምንቅስቓስ ሂዝቦላህ ዛዕጥቑ ኣጽዋር ቁመና ሰራዊቱን ንእስራኤል ዘስግእ ምዃኑ ይእመን። እስራኤል ሕነን ምፍዳይ ኣብ ልዕሊ ቃዛ ናይ ኣየር መጥቃዕቲ ብምፍናው ኣሽሓት ክትቀትልን ከላም እቲ ጉጅለ ኣንጻር እስራኤል ንምውጋእ ብምልኣት ድልው ምህላው ገሊጹ ነይሩ እዩ። ሰላም ዝኸበርኩም ተኻተልቲ BNTV እዝን ካልእን ዝድህስስ መደብ ናባኹም ክነብሎ ኢና። ክሳብ ፍጻመ መደባትና ምሳና ክትጸንሑ እንዳሓተትና ሳብስክራይብ ከምኡን ናይ ደወል ምልክት ብምጥዋቕ ስድራና ንኽትኾኑ ብኣኽብሮት ንሓተኩም ሰናይ ጻንሖት። ሂዝቦላህ በኢራን ዝድገፍ ሽዓ እስልምና ዝእምነቱ ፖለቲካዊ ውድብን ጉጅለ ኣባላት ፓርላማ ሊባኖስን ኮይኖም ካብ 1992 ጀሚሩ ብሓሰን ነሰረላህ ዝምራሕ እዩ። እቲ ስሙ ንባዕሉ ኣምላኻዊ ውድብ ማለት እዩ። ፍልስፍናዊ መሰረታት ሂዝቦላህ ክሳብቲ ኣብ 1960ታትን 1970ታትን ኣብ ሊባኖስ ዝተራእየ ምንቅስቓስ ሽዓ እስልምና ዝርግሕ እኳ እንተኾነ እስራኤል ንሊባኖስ ተዋፂራ ኣብ ዝነበረትሉም ኣብ ፈለማ 1980ታት ነቲ ኣብ ደቡባዊ ሊባኖስ ዝተዳኸመ ሽዓ ዝከላኸል ሓይሊ ኮይኑ እቲ ብፋይናንሳውን ወታደራውን ደገፍ ኢራን ተቐልቂሉ እስራኤል ኣብ 2000 ምስ አንሰሓበት ሂዝቦላህ ዕጥቂ ኸውርድ ንዝቐረበሉ ዝነበረ ጸቕጢ ብምንጻግ ነቲ እስላማዊ ተቃውሞ ዝተሰመየ ወታደራዊ ክንፊ ምሕያል ቀጺሉ ምስ ግዜ እቲ ጉጅለ ወሳኒ ሓይሊ ፖለቲካዊ ስርዓት ሊባኖስ ክኾን እንከሎም ኣብ ካቢኔት ሃገር ናይ ቀውፊ ስልጣን ኣለዎም። ሂዝቦላህ በቐንዱ ናብ እስራኤልን ኣሜሪካን ዝዓለመ ተደጋጋሚ መጥቃዕታት ቦምባ ከም ዝፈጸመ ክኽሰስ ጸኒሑ። بهاجرات معرب إسرائيل هاجرات وشمت عربن محبر عربن قبل شبراو تباهيلو زت سميايوم أمون حجاز بريزيدنت سوريا بشار الأسد زخونه حزب الله أبتي أب خلتشين عصرت حدن زت والعوج حد سوريا أب جون بريزيدنت الأسد بمخان أشحت اعتقاد ليخيوم نتوم حالات منجستي أم حجازكا زوسترا تساويتوم إسرائيل أب سوريا نزركب مس إيران عتقات حزب الله أن متأثر زلوه علامات بترجع مجزي تدبدبيام جنا ساعتها نتي تكبر كم زوالته اتأمن حزب الله أب إيران مسلا فوجنا أب ليبانوس نتصنحه وجنا وطري أجادي دويوم تغنغنتي إيران بزخونة سعود عرب مس زمرة حجرات وشمتون تسلي تجاديهم فلسطيناوي عطو جيل حماس بشوعة تكم تخلتشان إسران سلستن بوحدوم شان 407 زقتله هندبتو متقعتي أب إسرائيل الحرم في تساموم حزب الله نحيلتات إسرائيل دوب سجر نايتوخسيه لوبوت غكايدو تسانيحهم علوم إسرائيل حنان مفداي قبل لغزة ناي أير متقعتي بمفناو أشعت قتلن كلام أتو جيل أنصار إسرائيل نموغا بملآت دلوم هلاو جليسو نيريوم وتدرون تصطون بوليتيكاون صلوا زهو محوراو اغلغلوتاتون نمنغستاو تكالات بمصرار منغستي اوشت منغستي زعينتو تقبالنت كفطرون كلهم كاب تصاررتي كبيد كوناني اسيوليوم ابزوان عقمو بغل مدايات كاب سراويت ليبانوس زحيليوم غل ليبانوساويان حزب الله نرغات ليبانوس سغات غيروم كريون كلو ام محبرسب شعاغنا تقبالنتو ازيو لعليو بلكع مبقول حزب الله نملكات أتقامي كوان تخونه أنفتاتو جنا إسرائيل عطقات فلسطين متقعت الحرم فتسامم أبشان شعات 280 كلتن ندوبا وليبانوس مسوررت إيو خرق جميروم شعوم اتقاوي قبر ملسي زت ألبو مرحة الشعاة كاب من قصقاس عمال زت فنج ألولو أواني نيروم أتحدش زقوم تكال إسلاموي عمال أب سنجروه باكا كاب زنبرو حلو تصورو إيران بزحو تادراون تكالاون حاجز رخيبيوم شعوم رؤيون وصيتاون من لشاشعة خوينو خقل كالن كلهم دحيرو حزب الله كونم اتوجل أب سراويت إسرائيل مشارختها سراويت دو ليبانوسن كمون أب ليبانوس زنبرو حيلتات واتقامت قعتي كفيتم أبشان شعات 283 كاب إمباسي أمريكان مدبر سراويت أمريكان نزتفتسمه بتغلال خلت 258 أمريكاويانن 58 فرنساويانن زقتل متقعتي حزب الله كم زفتسمو يقلصم نت متقعتي سعيبو عقبت سلامهم معراب كابت هاجر كوصو تجديدوم يوم
حزب الله أب 1985 قلع دبدابه بمزرقاح بوقعي ممسراتو كأوجن كله أمريكان حبر السوفيتن كندت الآتي إسلامنا مخانن إسرائيل ناي أسلام مريت وريرا مهلاوا بمقلات ፍጹም ክትድምሰስ ከም ዘለዋ ጸዊዑም ኣብ 1989 ስምዕ ጣይፍን ኩናት ሓድሕድ ሊባኖስ መኽተም ታጊሩም ኩሎም ሚሊሻታት ዕጥቆም ክፍትሑ ምጥላቡ ንወታደራዊ ክንፊ እስላማዊ ተቃውሞ ዝብል ስም ብምሃብ አንጻር ወረራ እስራኤል ዝዓለመ ገበሮም እዚ ኸኣ ምስ ዕጥቂ ክቕጽል ኣኽኣሎም ሰራዊት ሶርያ ኣብ 1990 ኣብ ሊባኖስ ሰላም ዝሰፈነውን ሂዝቡላህ ኣብ ደቡባዊ ሊባኖስ ውግእ ደባይ ቀፂሉም ኣብ ፖለቲካዊ ሊባኖስ ግና ተርኡ ክዓዝዝ ጀሚሮም ኣብ 1992 ንፈለማ እዋን ኣብ ሃገራዊ መረፃ ብዓወት ተሳቲፉም ኣብ 2000 ሓይልታት እስራኤል ከንሰሓቡን ከለው ሂዝቡላህ ከም ዝደፍኦም እዩ ተቆፂሩም እቲ ጉጅለ ዕጥቂ ክፈትሕን ዝቐረበሉ ፀቕጢ ብምቋም ኣብ ደቡብ ህላው ቀጸለም እስራኤል ኣብ ሕርሻታት ሸባን ካልእ ኣካታዕ ቦታትን ምህላዋ ኸኣ ከም ምኽንያት ይቕርቦ ነይሮም ኣብ 2006 ሂዝቡላህ ዶብ ሰገር መጥቃዕቲ ብምፍናው 8 ወታደራት እስራኤል ቀቲሉ 2 ጨዊም እዚ ኸኣ ብወገን እስራኤል ገዚፍ ግብሪ መልሲ ኣስዒብሉ እዩ ነፈርቲ ውግእ እስራኤል ኣብ ደቡብ ከባቢታትን ቤይሩትን ዝርከብ ዕርድታት ሂዝቡላህ ደብዲበን ሂዝቡላህ ብወገኑ ከባቢ 4000 ሮኬታት ናብ እስራኤል ወንጭፉም ኣብቲ 34 መዓልታት ዝቐጸለ ግጭት ልዕሊ 125 ሊባኖሳውያን መብዛሕትኦም ሲቪል ክኾኑ ከለዉ 119 ወታደራት እስራኤልን 45 ሲቪልን ሞይቶም እዮም ሂዝቡላህ ካብቲ ኩናት ሓይሉ ይወፅዩ ካብ ሽዑ ጀሚሩ ዕጥቂ ዓብዩን ብዙሓት ሓደስቲ ተቓለስቲ ኣሰሊፉን እዮም ኣብቲ ብዓቀብቲ ሰላም ሕቡራት ሃገራት ወታደራት ሊባኖስ ዝሕሉ ከባቢ ዶባት ግና ብዙሕ ግጭት ኣይተኸሰተን ኣብ 2008 ብምዕራባውያን ዝድገፍ መንግስቲ ሊባኖስ ንብሕታዊ መርበብ ቴሌፎን ሂዝቡላህ ንምዕፃውን ኣብ መዕርፎ ነፈርቲ ቤይሩት ዝነብሩ ሓለፍቲ ጸጥታ ምስቲ ጉጅለህ ብዝነበሮም ምትእሳር ንምእላዮም ምስተንቀሳቐሰ ሂዝቡላህ ንዝበዝሐ ክፋለታ ከተማ ብምቁፅጻርን አንጻረቶም ካብ ሱኒ ምስ ዝኾኑ ተቐናቐንቲ ጉጅለታት ውግእ ብምክፋትን እዩ ምላሽ ይብሁም ነተን ሊባኖስ ናብ ገማግም ኩናት ሓድሕድ ዘብጽሕ 81 ሰባት ዝሞቱሉን ወገናዊ ግጭት ንምውጋድ መንግስቲ መደቡ ዳግመ ግምት ክገብረሉን ስልጣን ናይ ምምቕራሕ ስምዕ ክኽተምን ተገይሮም እዚ ኸኣ ንሂዝቡላህ መሻርክቱን ኣብ ካቢነ ናይ ቀይፊ ወይ ከዓ ድምፂ ብድምፂ ናይ ምስዓር መሰል ኣውሃቦም ኣብ ምርጫ 2009 ኣብ ፓርላማ 10 መናብር ክረክብ እንከሎም ኣብ መንግስቲ ጥምረት ኸኣ ቀፂሉም ድሒሩ ኣብቲ ዓመት ዋና ጸሓፊ ሂዝቡላህ ሼኽ ሐሰን ነስረላም ፖለቲካዊ ራእይ እቲ ጉጅለ ዘንጸባርቕ ሓድሽ ማኒፌስቶም ኣውፅዮም ኣብቲ ናይ 1985 ማኒፌስቶ ዝነበረም እስላማዊት ሪፐብሊክ ብምስራት ዝብል ሓሳብ እኳ እንተኣለዮም አንጻር እስራኤልን ኣሜሪካን ተርጅም ርገፂኡ ብምንጽብራቕ ግን ዕጥቂ ኣድላይ ምዃኑ ገሊጹ ኣብ 2011 ሂዝቡላህ ኣብቲ ኣብ 2005 ዝፈጸመ ቅትለት ኣቦ ቀዳማይ ሚኒስተር ሃሪር 4 ኣባላቱ ኢድ ከም ዝነበሮም ክስታት ምስ ቀረበሉ ምስቲ መንግስቲ ጥምረት ከም ዘይሰርሕ ብምግላጽ እቲ ብስዑድ ዝድገፉ ብሰዓድ ሃሪር ዝምራሕ መንግስቲ ጥምረት ከም ዝፈርስ ገበረም ኣብ ታሕሳስ 2020 ኣባል ሂዝቡላህ ሳሊም ኣያሽ ምስ ቅትለት ብዝተሓዘም ብሕቡራት ሃገራት ኣብ ዝተደገፈ ፍሉይ ቤት ፍርዲ ሊባኖስ ኣብ ዘይተረኸበሉ ንሕልፈት ተፈሪዱ ሂዝቡላህን መሻርክቱን ኣካል ናይ ዝሰዓቡ መንግስታት ክኾኑ ከለው ጽልኦም ዕዙዝ ነይሩ ዝኸበርኩም ተኸታተልቲ ንሎሚ ዝበልናዮ መደብ እዚ ነይሩ ደጊምና ምሳና ብምጽናሕኩም ብልቢ ነመስግን በብዘለኹም ሰላም